دابينا حزب جنبار أتي زعبين دحيلن نعوت أتي ودابينا حزب جنبار عبزكون حرنته وقالسي ناي حلمنا عيترعين قبل خلان حقها نسي أتنا حيلي زخوني أتي نام نقراوي نقحت تغيرو عمر سرح زخالي صراحة ودابي إني قالسون حسب كلنا مجمرات مسا ودابيا أتأمل إرترا بفلاي كأبدوبات زنبر هزبي بب خبابيو ناي جزاء رئيسو تاريخن سلطانن ناي بعلو حقن محدران كوانت نبرو مس ممزع مجزاتي إيطاليا بإرتراجن أب تحت حدث مر محداري تترنفو إيطاليا ومجزاتي نجزاتو بزتعمو من قدي دوات إرترا مسكللة كتماتات ودبات ترجعتات من قد بابور فابريكاتات زمناو حرشان قدود عسكرنان بمتقتاو أتي أبدوبات زنبر هزبتات مستي كابستفلالي كوابيتات زمزة ودبات إرترا زفالتقلون حبراوي تمكرو زتريلون كنتات فتيرو بإيطالياو كألت كنكا بقندو بإرتراو حبتن قلبتن بزح سرحات تسلاسيلو إيطالياو جيقونان عاليتنتن نابا أساس لازمتسجن كملسة تكبر حدحداو موسى إرتراوان استرائيو تقاومتات كقلق الجميرو مسمزام كلايكونات علمن ممزاء مجزاتي إنجليزن ببجزيو استفلاليو بوليتيكوان سلفتات تقلاقيلن إرتراوي نفسي كخيل مبالون ناتزنت هاليو دما أبجزع عقمو أمينو بعلو خم محادرن ناتيز بلو مرحنتن كلو نايت مدرخ حتو نبره بايتا زبيتا خمتا كبير عمد خوتا زينات زمرتا عيق تنزر أغتا أتنا بتحت جزءات إيطاليا زنبرة سوماليان ليبيان ناتزنتن كرخبان كلوا هزبي إرتراجنا نجيو بوليتيكاو ربحا معرابوين حيلتات تباهلو ميس إثيوبيا قرن يتسجددو أتن مسر سوسانيون معصاو استخايدو وديت نهانكوتا هزبي إرترا سلازا عنكوصو بوليتيكاو قالسو نابغونت كقيرون ناتنتو بغزا قلصمو كغونات صفن نتي نوحين مريرن زغن قالس نحرنت كجمر يتقسيبو ورح مسكر من بقر نتنوح برتاو قالسي باب زخفتت علتيام كل خواد مريت تعامي كايت الزمر حدا مسكرم شحنجا عتميتن سان حدن مجمار برتاو تقادلو كبسرن كله تقادلو حرنت إيرترا صندق هاقراو قالسي بملعال كوان تتبقسه أتحساسبونا كايدو انجن نسمرت هزبي إيرتران مهنات هاقرن نمعوات هاقراو قالسن زحق زاين برن أو عاليتنتن وقن هايمانوتن استمركوسا من قسقاس بمكيادو خا اتقالسي كم تزدل كسوقو ماي كالن دحرقن هزباو جنبار حرنت إيرترا نتناي مفللاي وديت أفشلو نهاقراو حدنت سريحو كلو أكال حبرت سب بمعرة ساتفلو ودب مسريتو دما قالسو كايدو سبعة كفت فلاخ الله هزباو حيلتات
ተፈልያ ብተፈላለየ በብጨንፈሩ ዝተፈልያ ሓይልታት ናብ ሓደ ሰሚረን ንሰንየን እንደገና እቲ ቃልሲ ኣባራቢረን ህዝባዊ ሓይልታት ክምስረት ከሎ ከም ሓደ ጥሙር ድምር ናይ ካልኦት ኣወዳድኡ ኣፅፊፊ ይኸይዱ ደረጃ ብደረጃ ካብ ጋንታ ጀሚሩ ናብ ሓይሊ ናብ ቦጠሎኒ ከም እንዳበለ ኣወዳድኡ እንዳጻፈፈ ይኸይዱ ስለዚ ሓይሊ ናይ ውዳቤ ዝመስሉ የለን እንተዘይ ተወዲብካ ቃልሲ ክጅምሮ ከማን የብልካን ሽደት ክልዓል ክምርጭ ሓኒኑ ነርክቦን ዛሪ እንግዳነ ኩኖ ሎሚ ዘይከተተ ኮታ ዘይበከተ ታሪኽ ኣልቦ እዩ ደው ከም ዝሞተ ሓሊብ ኣልቦ እዩ ዝኣንሰሰ ኣይጎምድና ቅጫ ዝሓረሰ ሽደት ክልዓል ክምርጭ ሓኒኑ ነርክቦን ዛሪ እንግዳነ ኩኖ ሎሚ ዘይከተተ ኮታ ዘይበከተ ታሪኽ ኣልቦ እዩ ደው ከም ዝሞተ ህዝቢ ኤርትራ መሰር ርእሰ ውሳኔኡን ናጽነት ምስ ተነፍጎ ብቁፅሪ ኣዝዩ ውሑድ ህዝቢ ክንሱ ብዘይ ዝኾነ ግዳማዊ ደገፍ ኣብ ገዛእ ዓቕሙ ተመርኪሱን ተኣማሚኑን ብኩሉ መዳይ ርእሱ ክኢሉ ነዊሕን መሪርን ዕጥቃዊ ቃልሲ ካይዱ ክዕወት ዝኸኣለ ምስጢሩ ሱጡም ውዳቢ እዩ መጀመርያ ህዝባዊ ግንባር ናቱ ዓበይቲ ጽሑፋትን መትከላትን ገዲፍካ ተንኣሽቱ ኩሉ ሰብ ዝፈልጠን እንታይ እየን እንድሕሪልካ እታ ቀዳመይቲ ትመፅእ እንታይ ምውዳብ ምንቃሕ ምዕጣቃት መጽ ምውዳብ ምንቃሕ ምዕጣቅ እዚኣ እታ ቀዳመይቲ እዚ ገጅፍ ስራሕ ከም ዝኽብለካ ጽናሕ ክትውድብ ንህዝቢ ከተንቃሕ ንህዝቢ ኣብ መወዳእታ ከተጥቆ ንህዝቢ እዚ ሓደ ገጅፍ ስራሕ ነዊሕ ግዜ ክኣወስድ ማለት እዩ ኩሉ ዝደሚሩ እቲ ምዕጣቅ እቲ ምውዳብ ዝበሃል ነዊሕ ግዜ ከም ዝወስደና ስለንፈልጥ ተኸለይቲ ጭሩሕናትና እንታይ እያ ነይራ ቃልስና ነዊሕን መሪርን ሓፂር ነገር ኣይሓስብን ህዝባዊ ግንባር ነዊሕ እዩ ዝሓስብ ሓደ ካብቲ ብሉፅ ባህሊ ናይ ህዝባዊ ግንባር ኩሉ ሳዕ ኪኖ ግዜ ዝሓስብ ህዝባዊ ግንባር እዚ ንመጻኢ ወለዶ ግምት እትይዎ ቀዳምነት ይዎ ዝሓስብ ክበሃል ከሎ ነዚ ወዲ ከምዚ ማለት እዩ ኣነ ሪአኒ ስኻይት ሪአኒ ኻ ናጽነት ግን ህዝቢ ኤርትራ ናጻ ክወፅዩ ዝበሃል መወዳእታ መፅኡ ስለዚ ህዝቢ ክዓጥቕ ክውደብ ነነዊሕ ቃልስና ህዝባዊ ቅዲ ኩናት ኢና ክንትክል ኣብ መወዳእታ ዘን ክልተ እዚአን እንድሕር ደሚርካ እንታይ ክትበካ ዓወትና ከዓ ናይ ግድን እዚአን እየን ተን ህዝባዊ ግንባር ሒዝዎን ዝኸደ መትከላት ውዳበ ንሕብረተሰብ ኤርትራ መሰረት ናይ ኩሉ ስራሕን ዓወትን እዩ ታሪክ ህዝቢ ኤርትራ ብሓፈሻ ምዕራፋት ቃልሲ ንሓድነት ከዓ ብፍላይ ኣብ መዝገቡ ስፊርዎ ዘሎ ሓያል መሪሕነት ዝፈጠረ ሓያል ውዳበ እዩ ሓበራዊ ተሓሳስባ ክማዕብል ዝኽኣለ ሕብረተሰብ ኤርትራ ካብ ነዊሕ መዋዕል ዝግለጽ እዩ ኣብ እዋን ኢጣልያ መግዛእቲ ዝፈለሞ ውህደትን ስጥመትን ከዓ ነቲ ዳሕራይ ኣብ ዕጥቃዊ ቃልሲ መሪሕነት ህዝባዊ ግንባር ናብ ዝለዓለ ደረጃ ዝበፅሐ ውዳበ ብኣብነት ክግለጽ ይከኣል እቲ ቀንዲ ዕላማ ንኤርትራውያን ከም ዝውደቡን ተወዲቦም ከዓ ንሃገሮም ዘድሊ ከም ዘበርክቱ ንምግባር እንዲ ነይሩ ሓደ ካብቲ ሰፊሕ ስራሕ ክግበረሉ ዝተፈተነ ትብድሆ ኣብ ንምልላይ ናይ ተቃልሲ ሓቀኛ ባህሪ ናይ ታሪክ ህዝቢ ኤርትራን ናይ ሰውሩኡን ንምግላጽ ብዙሕ ዓይነት ሽግራት ነይሩ ቀዳይ ነገር ነቲ ታሪክ በሊሎም ስለ ዝኾኑ ሃገራት ኣፍሪቃ ብመግዛእታዊ ኤውሮጳ ዝቆማ ታሪክ ኣልጊሶም ኤርትራ ከም ሓንቲ ኣካል ናይ ኢትዮጵያ ነበረት እሞ ክትግንፀል ደልያ ናይ ምንጻል ምንቅስቃስ ትገብራላ ድብል ኣምር ክትቃለስ ካብቶም ነቲ መደብ ዝሰርዑ ናይ ስርዓት ጥራይ ዘይኮነ ኣብቲ እዋንቲ ገስገስቲ ኢና ድብሉ ኢትዮጵያውያን እውን ንመሰል ርእሰ ውሳኔ ናይ ኤርትራ ንድግፍ ኢና ብሉ ብግብሪ ግን ኣካል ናይ ኢትዮጵያ ክትመሰል ኣለዋ ግን ናይ መግዛእቲ ሕቶ ኣይኮነን ናጽነት ብምኽንያት ናይ
استوقفت هاجر يكون ندبل بزو حدا نجارة سلز نبرة أبزي ممكاتو استفل عليه صحفات استفل عليه مسيحيات كم زوج غيرو صرحنا غيرو زي بقول ركبات مستفل عليها محبرات نقالسي حزب إرتاح خمس دقفان المقبار أبتدحر يشانقو أبزون كي تحصره ناب أبلغنا من قصدي أمريكا استفل عليه أكلات كونغرس وكونكال ولا بتي ستيت ديبارتمنت مجلس إتات خمس وحاب ركبات خمس قبار بيستخدم ما تحكمي بحرنا يتقالسي نمجلات تخلى عشان نحن يتقالسنا أنت أيو كمتي بب بيجوا زي ما الكعوخ بود بفتون زي كونه نحن نزخون نكون حيلي تبع سنين فلتنا نزخون عمي سنين فلتنا كعمتنا نزمت وحيلتات أمسلنا نبلو لونتنا أب نصنتنا جن كنقالس كنمكتنا يقدم سلزخونه أتي بحري نايتي هاجرن صوران جبر وزن ولا بدي حرنا صنت ولا حجز قيد دلو أنت رأيها سفح مخته أنصار تغيير ህዝባዊ ሓይልታት ካብ ፈለማ 1907 ካብ ውሑድ ቁጽሪ ንኡስ ዓቕሚ ግን ከዓ ንጹር ራእይን ዝጭበጥ ዕላማን ዘካየዱ ውዳቤታት መርኣያ ናይቲ ሓይሊ እዩ ህዝባዊ ሓይልታት ነቲ ብዝተፈላለዩ ልዕሊ ሓያላን እናተደገፈ ነቲ ህዝቢ ኤርትራ ናጽነቱን ምግንጻፍ ዘካየዶ ዝነበረ ቃልስን ምኽላፍ ብስርዓት ኢትዮጵያ ዝግበረሉ ዝነበረ ወራርን መግዛእትን ዝመከቶን ሰዓሮን ህዝቢ ዝማእከሉ ቃልሲ ስለ ዘካየደ እዩ ንውሑድ ዓቕሚ ብዕጽፍታት ዝባዛሕ ወንን ስነ ሓሳብን ብመናጹ ከዓ ህዝቢ ኤርትራ ኣብ ውሽጥን ወጻእን ዝነበረ ብሓባር ክሓስብን ክስጉምን ሃገራዊ ራእይ ክውንን ኣኽኢልዎ እዩ መሰረት ኩሉ ነገር ንቕሓት እዩ ከም ዝበሃል ህዝባዊ ግንባር ዘካየዶ ቃልሲ ናጽነት ህዝብን መሰሉ ክቃለስ አንቂሑ ብምውዳብ ናብ ዝለዓለ ጫፍ ክበጽሕ ዓጢቑ ክቃለስ ዝገበረ ንጹር ነዊሕን ራእን ስለ ዝነበረ እዩ ህዝባዊ ግንባር ኣብቲ ጸቢብን ናይ መዋጥርን እዋን ዝያዳ ዝሃድእን ብርግኣት ዝግስግስን ብታዋኽ ውሳኔታት ዘይወስድን ኪንዮባና ኣብ ጫፍ ብርሃን ዝርኢ ውድብ ስለ ዝነበረ ነቲ ራእይ ናጽነቱ ዝተኸልፈ ህዝቢ መሰሉ ክረጋገጽን ባና ሓርነት ክደፍእ ሓያል ስራሕ እዩ ኣካይዱ ኣብ ውሽጢ ሓራ ቦታታት ይኹን ኣብ ሓውሲ ሓራ ቦታታት ዝነበረ ህዝቢ መሳርዑ ብምስማርን ብምውዳብን ኣብ ቃልሲ ኣበርክቶ ክገብር ቀሊል ዘይኮነ ናይ ምውዳብ ስራሕ ተኻይዱ ህዝቢ ዘይሳተፎ ሃገራዊ ቃልሲ ክዕወት ኣይክእልን ዝብል ዝእምነቱ ህዝባዊ ግንባር ዝተፈላለዩ ሲቪካዊ ማሕበራት ብምስራት ተማሃራይ ስራሕተኛ ሓረስታይ ደቂ ኣንስትዮ ዝብል ውዳቤታት ብምግባር ዝያዳ ኣብቲ ቃልሲ ክሳተፍ ድርኽ ይትፈጭር እዩ ነቲ ኣብ ሕብረተሰብ ጸንሐ ማሪታዊ እምነት ጓል ኣንስተይቲ ትሕቲ ሰብኣያ ዝብል ርድኢት ብንቕሓት ብምስባር ደቂ ኣንስትዮ ክነቕሓ ነቒሕን ድማ ብሃገራዊ ቃልሲ ክሳተፋ ዝገበረ ሓያል ምስጢር ድማ ሓያል ውዳቤ እዩ መሰላተን ክፈልጣ ኣብ ምድልዳል መሬት ዝነበረ ዘይምዑሩይ ኣካይዳ ተኣሪሙ ምዑሩይ መሰል ክረኽባ ድማ ተገይሩ ኣብ ቃልሲ ንሕና እቲ ናይ ምውዳብ ዝብል ኣምር ጸኒሕና እዩ ንመጽእ ከለና ሓደሽቲ ማለት እዩ ግን ብሓፈሻ ኣብቲ ናይ ቃልሲ ህይወት ናተይ ክሪኦ ከለኹ እቲ ንዓና ሓይሊ ዝኾነ እቲ ናብ ነገራዊ ንቕሓት ተቐይሩ ተኣምር ክሰርሕ ዝኽኣለ ስራሕ ውዳቤ እዩ ማለት እዩ ሕጂ ንሕና ከም ጀማሄር ኣብቲ ቆላታት ስለ ዝነበርና ሓደ እቲ ድሕሪ ባይታ ናይቲ ህዝቢ ሃገራውነት እዩ ማለት እዩ ምዕቡል ዝኾነ ሃገራውነት ምእንቲ ኤርትራ ክውፈዩ ዝኽእሉ ህዝቢ እዮም ጸኒሖምና ማለት እዩ እቲ ካልእ ማሕበራዊ ንቕሓት ባህልን ገለን ከኣኒ
أزي دحر ጸنيحنا مالتي حجي نزي خلتيو ከተጣዓመን دحر ኮይንካ መጀመርያ ትውዳበ እዩ ሁሉ ደሎ መጀመርያ ከም ጭርሖ ናይ ህዝባዊ ግንባር ሞ ንጀማሄር ኣብ ስራሕ ዘወፈረና عفاشين كاحي ودب يتعطب زينين بقى نزينينا مركز غيرنا نزي مركز غيرنا هنسرح كلنا نبعلنا افتا وشطنا نابنت حنت ورده حنت مسرع تبايلات صوع ندحر كوينا اتا مسرع 10 دي 10 دي ابزن ثلاثه جلاتات مقال مالتي جله موداب جله منقح جله معداق تبخال مالتي حجي ابز ثلاثيو اتي ني حبار مرحينت علنا ناي ولقخ علنا مالتي بحبار ناب نقحات انت داوفيرنا دحريك اب حبار نودب نناتنا حلافنتن ني حبار صراحه እንዳገበርና ነዘን ሰለስተ ጭርሕታ ዚአተን ሙርኩስ ጌርና ኣብ ነፍስ ወከፍ ትውዳበ ኣብ ነፍስ ወከፍ ወርሒ ሙሉ ኣብቲ ዝቢና ንዝርጋሕ ኣብ ነፍስ ወከፍ ወርሒ ኣገምጋም እንዳገበርካ እንታይ ወዲብና እንታይ ጎስጓሳ ካይድና እንታይ ከ ንምዕጣቅ ድልዋት ጌርና ትብል ማለት እጂ ከምቶም ኮረይ ክሪኦ ከለኹ ትድፀንሓና ድሕሪ ባይታት ህዝቢ ኤርትራ ድብል ዳእምበር እቲ ካልእ كلتا ودبات سلازنبرنا تقابل حرنة إرترا سلازنبرت بأنصار ناي حزبوا حيلتات كاب تقابل حرنة إرترا سلتفليت أنصار زقبر زنبرو قصقص حيا القصقص تصنيحنا تهزبي زسم بدا عينة قصقص تصنيحنا مالتي حجي إذا حسينا إحنا صار لا إرترا ونتهم عقيبة مزصون حنبر أتقصقص بتاعم حسينا إن حياتو زي حزبوا حيلتات بتقوم دلا شو عينا كومينستيا ناي حبار نبرت ناي حبار انستي ناي حبار قال لنا يولق دبحال نجر يلن تطفاكم يعني نستخم توصلكم ازي نبرتكم توصلكم يعني دبل حيا القصقص بسحل صنيحنا مجمريا سحل ينيره لحركه باركا مالتي ازو قصقصات اذا ابو امرؤم سلتسرصه بتحدوغن كاني اب غوننا نختكونو تباهيلوش انچاتن سان حدن محلا اب قران قسم كري عميتنا إنا مستقر لحرنة إرترا إنا دبل أرأي أيتانينا مالت هجي نزي حيال زخوني بدهي دخوني أكايدا بتزنبرنا ودابة إنا كن بدوغي إلنا مالتي تزبي كوكورب لا قبل أتينا شعوتنا من نقق أحسر حنا يحيلنا عم وداب قطو تساقاقيرو مالتي هجي تموداب انتايو حدا نتي هزبي كاسالاتات كيترفه نودب نيرنا دخا هبتام ماخلاي قل እንዳبلنا ግን بعابي اخا افتنا يغسغوتا سراحت كطقمنا إلنا نحنا نتي هزبي محبر منسي محبر دقنستيو محبر حرستوت وديبنا يا مالتي كاو خاني فلي ودابتا نتي هزبي سيمينارات تقبر تغوساغوسو غزو تخيد افت محبراوي هيوتو تساتفمو كاو خاني تمرص سبات እንደመረጽ ካአፍልያት ካድረታት ካአኒ ነቲ ውዳቤ ዝሕግዙና ካአኒ ከነ ማዕብልን كنكسكسن كيلنا مالتي سلازي كادرتاتنا اندابزحنا مصينا نحنا زمدنانا اندحيلنا مصينا مس حزبي امچرشا كم ولودن ولادن زمدنانا تريرو مالتي ابزخونه بوتا ابزخونه ساعات دلاي كاختقبر تخل ولا اوداتنا كيترفو افتي سدرا بيت اتيوم كعلو لغلص اغم زيبلوم اندخونو مصيو سلازي راينا تبهرينا عبد القنص يزوسد حماق نغر اينبرن اب نبراتهم زوسد حماق نغر اينبرن مهغار اينبرن قال كل زي فليت امو ولاتي قطباو مصنعتي خنبل طريتهم كنصنع قال مله كمسي نغرم مسلوم نير دحرا كن بغبرو مسرايو امچارشات علاماتاتنا اندفلطو مصيوم نحنا خا بروجرامنا يزبو حيلتات زباو غنبار متكلات ممرحيتات علاماتات بملؤ قصالي اب غسغاس ስለዝነበረ እቲ ህዝቢ ሽዑ በተዘረባና ጥራሕ ደይኮነ በትግብርናውን ይሪኦ ስለዝነበረ ምሳና ተሓዋቀፍ ኪሉ እዛ ሓያል ውዳበ ዝኻኒ ነቲ ህዝቢ ናብ ንቕሓት ቀይሩዎ ኣብ መጨረሻ ብረት ዓጢቁ ደቂ ተባዕትዮ ኮነ ደቂ ኣንስትዮ አንጻር ጸላኢ ዝቃለሰሉ መድረኽ ተፈጢሩ ህዝባዊ ባይቶታት ከም ዝዕምብባ ኮይኑ ኣብ ህዝባዊ ባይቶታት ዓብ ቦታ ነይሩን ደቂ ኣንስትዮ ነቲ ስራሕ ምምራሕ ቁጠባዊ ለውጢ ንምምጻእ ከዓ ተራድኦታት እንዳቆምና ናይ ድኳን ተራድኦታት ናይ ግራት ተራድኦታት ናይ ገለ እንዳበልና ከዓ ትውዳበታት ሓይሉ ወላ ቁጠብኦም ወላ አበጣማምቶም ባህላዊ ምዕባለ ምጥፋእ ማሃይምነት ዝዓበየ ጎስጓስ ነይሩ ኣብዚታት ለውጥ እንዳመፀ ከይዱ ካብኡ ንላዕሊ ኸማን እስ ዘይኣምኑሉ ኣብ ሓንጎሎም ዘይነበረ ብዛዕባ ምኽንሻብ ከይተረፈ ጎስጓስ ነካይድ ነርና بعل مصاربة عزمر هو قصقص حيال قصقصات كاينا افتشعوا جزية جميرنا مخنشاب جيجا مخانو وزعا مخانو
تم مشايخون بجبو يرداد أخاسامة معقائم تم خنشا بهلو مخاني نجرو خائم زيتات أبكم زدرجون بس إحنا ما كزارو ولا أي تخلني خم خنشا بالكاس كتسمعون أي تخلني يركض حراجن بسميناراتن بأخباراتن سحجي بس إحنا يدلنا بحقي بس إحنا يدلنا أتقدمي 3-4 عام تجمير نبرك هالسمالتي سلازي أتي والدابع ينعنا تقييم النمبر بزعي بلنا هابتي بلنا دخلنا مليئيو بتعمي بصحة نابرة درك بب عمتون دامسة نحناس أفتناي 15 عمت ناي مقدال عدميسي طبعا شو عتن 8 حمشتن كعتا زقفت نايت إميت جزي حلي في تزبي إذا نايت إميت أوانجن سالات زنبرنا حيال ودابت هزبي نتيت إميتو نتي والكاو شجرو نقول قديفو أبغوني أنصرت على أزك على سؤال مدرخ بتصيحو سلازي تودابه أنا بحيل خمس غير كنت شحكم تجبركا أبتمكري كريو المالتي إزي ما ختتات إزي بزكاتي أوز جبر زنبرة نمل لاي سرح بجبراوي ناي جنزبن ناي نواتن ببعينة نوات ناب ميدازة دلي استفعل عليه مرة خبيثات وكانوا خلط زليو نجارات الباسات وكانوا استفعل عليه قحط مسداد بترى جنزب استوات مسداد أبتوانتي حجي تميز كثر يخلها وحد مثل أزيو بزح أبركته زنبرة نجاري هذا أبز خر السعادة يقولوا أتي حزبي بولنتا بعلو زجبروي تمارسو درخبو نقول كوزقنا كن ربحها دايبلو جنزبو جيزيو عدلو وفيو زوكو زنبرة مرجعات زعبي خفالونا بتصورون أبيلو أديتات سلمات مسلمات دلوان أخبرت كلها نفلت بتحورات سباحات زنبران سلمات كنتي نصورات هوالو زنبرا جيزي سلازي بأبركته آخر أخلو قليل ديكوني أبركته تغيري خمس بالكو خاب ولنتا بعلو بدليتو أمينو فتيو زجبروي ጎድኒ ናይቲ ኣብ ሓራን ሓውስ ሓራን ቦታታት ዝነበረ ውዳበ ህዝቢ ኣብ ስደት ዝነበረ ህዝቢ ኤርትራ ክውደብ ሓያል ስራሕ ይተኻይዱ ኣብ ኩሉ ከተማታት ዓለም ፋሒሉ ዝነበረ ህዝቢ ድሌቱን ሃንቀውቱን ዘስምር ውድብ ምስ መፀ ንምረት ናብራ ስደት ተጻዊሩ ቃልስብ እግሪ ተኽሉ ምእንቲ ከይኩለፍ ብገንዘቡን ማትርያልን ጥራይ ዘይኮነ ክሳብ በኣካል ናብ ሜዳ ብምውራድ ዝገበሮ ንጡፍ ተሳትፎ ውሑድ መዳርግቲ ዝርከቦ እዩ ኣብ ሃሩርን ህሮርማን ኣብ ቁርን ቀዝሕን ኣብ ዝዓብለሉ ቦታ ሰፊርካሞ ድማ ነተን ውሑድ ቅራቦ ዝረኽበን ኩሉ ድሕሪ ሃገር ብምባል ንሃገር ዝገበሮ ኣበርክቶ ኪንዮ በቓላት ዝግለጽ እዩ ቃልሲ ህዝቢ ኤርትራ ነቶም እናፈለጡ ዝጸመሙን ምፍላጥ ናብ ጎደናታት ወፂኦም ሰላማዊ ሰልፊ ብምግባር ምስ ቃልሲ ህዝቢ ኤርትራ ዝደናገጹ ወጻእተኛታት ኣብ ምውዳብ ዝተገብረ ስራሕ ንባዕሉ ካልእ ታሪኽ እዩ ምስጢር ናይዚ ኸኣ እቲ ዘይንቕነቕ መትከላዊ እምነት ዝፈጥሮ ሓያል ውዳበ ከም ዝኾነ እዩ ዝጥቀስ هو بلدنا لهم معزي حاوتنا كلنا بحق تسلز بلنا أنا أفانا فعبتن شوفوا ضرباني بيستقتل بيستنا أنا هذا مكتن هذا جنشلن حنس درهني ناب أمريكا دنبر قالسنا ودا دبان كتزارب كلا خنبينو كترد أي تخلينها أكلنا يتي كل حزب إرترا وشتنا وصان دغورن نبره قالسي سلازتي عبي مقان ريخا وشتو كرأ دلوي ناي حزب إرترا قالسي استعوت له مخنيات وي حجون تخني دعوت له زلو مخنيات مسرتها ندخنو رقحيتات له فتحوا مخانو تقداي شعوب فتحوا نيرو حجون فتحوي حزبها ومقانة قدام مخنياته فتحوا سلازخونه كل حزبي يستساطفوا سلازخونه كابز بقول لك نقحات
ተወፋይነት ክሳዕ መስዋዕቲ ዝኸይድ ዋጋ ዝተኸፍሎ ቃልሲ እዩ ኣብ ከምዚ ዝተወልደ ውዳቤታት መሪሕነታት ካድራት ኣብ ዝተፈላለየ ፀፍሒ ዘለዉ ሓለፍቲ ተራ ኣባል ህዝቢ ብጠቕላልኡ ብሓደ ማእዘን ዝሰርሓሉ ቃልሲ እዩ ኣብቲ እዋን እቲ ድሕሪ ናፅነት ከዓ ምእንቲ ምሕላው ልኡላውነቱ ዝቕፅል ዘሎ እዩ ከምዚ ስለ ዝኾነ እቲ ወፃእ ዝነበረ ህዝቢ ከም ኣካል ናይቲ ህዝቢ ኤርትራ ኣብ ውሽጢ ዝነበረ መቐፀልታ ናት እዩ ሓደ ካብቲ መርኣያ ናይቲ ህዝባውነት ናይቲ ቃልሲ ኣብ ደገ ምስ ከደ እቲ ህዝቢ ኣብቲ ከባቢኡ ብዝነበረ ኩነታት ሰዲዑ ወይ ተደናጊሩ ኣይጠፍአን ኣብ ቃልሱ ቀፂሉ ኣብኡ ኮይኑ ነቲ ኣብ ውሽጢ ዝኸይድ ዝነበረ ሰውራ ሓገዙ ብዝለዓለ ደረጃ ካይዱ ኣብ ኩሉ ተወፃኢ እንድሕር ሪኢኻዮ ናይ ኣሜሪካ ቁሩብ ፍሉይነት ኣለዎም ግን ተመሳሳሊ ምክንያቱ እቲ ምንጪ ናይቲ ዝገለፅኮ ስለ ዝኾነ ኣብ ኣሜሪካ ዝነበረ ውዳቤታት ብፍላይ ናብቲ ውዳቤታት መፂኻ እንድሕር ሪኢኻ ብ 1971 ዝጅመር ኣብቲ እዋን እቲ ተምሃሮ ንትምህርቲ ናብኡ ዝኸዱ ውሱናት ከዓ ሰራሕተኛታት ነይሮም ሳቶም እዮም ነቲ ማሕበር ዝጅምርዎ ማለት እዩ ኤርትራ ናፅነት ኣብ ሰሜን ኣሜሪካ ተባሂሉ ተፀዊዑ ብድሕሪኡ ቀስ እንዳበለ ኣብ ዝቐፀለ ዓመታት ብዙሕ ናይ ተምሃሮ ብዙሕ ናይ ሰራሕተኛታት እንዳመፀ ምስ መፀ ትውዳቤ ናይ ተምሃሮ ናይ ደቂ ኣንስትዮ ናይ ሰራሕተኛ እንዳኾነ መፅኡ ግን ኣብ ነናሓድሕዱ ከዓ ምውሃድ ነይሩ እቲ ኣሜሪካ ዝነበረ ጥራይ ዘይኮነ ምስ ኤውሮጳ ምስ ማእከላዊ ምብራቅ ምስ ኣፍሪቃ ዝነበሩ እውን ዝተዋሃደ ቃልሲ ነይሩ ዝተዋሃደ ውዳቤ ክትብሎ ትኽእል ኢኻ ምናልባት ኣብ በቦትኡ ነናቱ መልክዕ እንተሃለዎ ተዋሃሂዱ ዕላማታቱ ከካይዶ ደሊ መደባት እንዳተዛረበ እንዳተመያየጠ ካይዶ ስለ ዝነበረ ውሁድ ጥርኑፍ ዝኾነ ቃልሲ ትወፃእ ነይሩ ክበሃል ከኣል ምናልባት ድሓር እውን እንዳማዕበለ ዝመፀ ማሕበረ ኮማት ንኩሉ እቲ ኣብ ዝተፈላለዩ ከተማታት ከምኡ እውን ኣቢሉ ኣብ ውሽጢ ዝውዳቤታት እዚ ዓመታዊ ኣኼባታት ነይሩ ጉባኤታት ዝበሃል ብድሕሪኡ ናብ ፌስቲቫላት እንዳማዕበለ መፅኡ ከም ንጥፈታት እዩ ግን በቲ ሓደ ወገኑ ከዓ ውዳቤታት እዩ ነቲ ውዳቤ ንምሕያል ዝሓገዘ እዩ ስለዚ ውዳቤታት እዚ ሓያል ንቕሓት ከም ዝህልዎ ሃገራውነት ከም ዝሕይል ቀፃሊ ምስ ሃገሩ ምትእሳር ከም ዝህልዎ ዝገበረ ውዳቤታት እዩ ነይሩ እቲ ውዳቤ ናይ ህዝባዊ ግንባር ኣብ ኤውሮጳ ልክዕ ነንፀበራቕ ናይቲ ኣብ ውሽጢ ኤርትራ ዝካየድ ዝነበረ ሓርነታዊ ቃልሲ ዝፀልዎ እዩ ምክንያቱ ወላ ንባዕሉ እቲ ውዳቤታት ኣብ 65 ጀመረ ይኹን ምስ ማሕበር ተምሃሮ ኤርትራውያን ኣብ ወፃኢ ተባሂሉ መብዛሕትኡ እተን ናይ ምብራቕ ሃገራት ዝነበሮ እዩ ዳሕራይ ግን እቲ መስመር ናይ ኣብ ውሽጢ ዝነበረ ኩነታት ናይ ተጋድሎ ሓርነት ህዝባዊ ሓይልታት ዝበሃል ኣብ ሰብዓታት ምስ መፀ ልክዕ ምስ ምላድ ናይ ህዝባዊ ሓይልታት ኣብ 1970 እቲ ቀዳማይ ውዳቤኡ ኣብ ሙኒክ ጉባኤ ብምክያድ እዩ ነቲ ውዳቤታት ፈሊምዎ ማለት እዩ ኣብኡ ከም ናይ መስመር ጉዳይ ነይሩ መስመር ምንፃር እዩ ነይሩ ሕጂ ነቲ ውዳቤታት ጥራይ ዘይኮነስ ነቲ ኩነታት እውን ባዕሉ ቅድሚ ዝነበረ ኩነታት እውን እቲ ኣብ ደገ ዝነበረ ዝተፈላለየ ነቲ ናይ ውሽጢ ይከታተሎ ስለ ዝነበረ በዚ ገለ ተጋደልቲ ናይ ተጋድሎ ሓርነት ኤርትራ ሃዲሞም ዝወፁ ኩኑ ብካልእ ዝተፈላለየ መገዲ ዝወፁ እቲ ሓጎፅጎፅ የፈልጥዎ ስለ ዝነበሩ ጉባኤ ክግበር ኣለዎ ተባሂሉ ፈላሚ ጉባኤ ናይ ኤውሮጳ 1970 ነቲ ቁኑዕ መስመር ኣብ ሙኒክ ተኻይዱ ማለት እዩ ኣብዚ እቶም ናይ ምብራቕ ሃገራት ካብ በዓል ሶቪየት ፖላንድ ሃንጋሪ ከምኡን ምዕራብ ጀርመን ኣብ ምዕራብ ጀርመን ስለ ዝኾነ ተሳትፎ ስለ ዝኾነ ነቲ መስመር ተባሂሉ ከዓ ናይ ተጋድሎ ሓርነት ወከልቲ ከይተረፉ እዮም ተኻፊሎሞ ሕጂ ኣብቲ ጉባኤ ካታዓይ ዝኾነ ኩነታት ነይሩ እቲ ውሽጢ ዝካየድ ነበረ ጉጉይ ኣመራርሓታት ድንፀባርቆ ሕቶታት ተላዒሉ ኣብ መወዳእታ ግን ነቲ መስመር ህዝባዊ ግንባር ደጊፉ ይወፅእ እቲ ጉባኤ እቶም ናይ ረኣያ ፍልልይ ዝነበሮም ከዓ ካብኡ ወፂኦም ይኸዱ ማለት እዩ
ሕጂ እዚ ዝመፈለምቱ 71 እንደገና ኑርንበርግ ጀርመን ከይዱ 72 ኣብ ሙኒክ መፅኡ 73 ናብ ዓጢላን ገፂ ይመፅእ ማለት እዩ ሕጂ እቲ ውዳቤታት ክበሃል ከሎሲ ቅልል ኣይኮነን ብዙሕ ሓጎፅጎፅ ዝነበረ እዩ ልክዕቲ ኣብ ውሽጢ ሜዳ ዝነበረ ኩነታት ኣብ ክልተ ውድባት ዝረአ ዝነበረ ይመፅ እዩ ኣብ መወዳእታ ግን ንፁር መስመር እንዳሓዘ ብምኻዱ ናብ ዓጢላን ከም ዝግዕዝ ኮይኑ ስለዚ እቲ ውዳበ ክበሃል ከሎ እዘን ጨናፍር እዚኣተን ክጅምራ ከለዋ 3-4 ጨናፍር እየን ነይረን ሶቪየት ሕብረት ጀርመን በዓል ስዌድን ቀስ ኢለን ከዓ 74-75 በዓል ዓዲ እንግሊዝ እስራኤል ግሪክ ጣልያን 73 ጀሚራ እንዳ ዓበየ መፅኡ ማለት እዩ እዚ ዓብይ ምዕባለ ዓብይ ዝላ እንዳፈጠረ እቲ ውሽጢ ዝነበረ ኩነታት እውን ምስቲ ስምረት ናይ 3 ውድባት ዳሕራይ ኣብ 1972 ቀዳማይ ወገን ዝውሃ ሓይልታት ካልኣይ ወገን ዝውሃ ሓይልታት ዑበል ዝበሃል ውዳቤታት እዚ እውን ነቲ ኣብ ደገ እንዳፀለዎ ከይዱ እዩ ዋላ እዚ ጉባኤታት ናይ ሓፋሽ ውድባት ህዝባዊ ግንባር ክበሃል ከሎ ካብዚ ዝብገስ ቀስ ኢሉ እንዳዓበየ ብደረጃ መድረክ ብመድረክ እንዳዓበየ ዝመፀ ምዃኑ ኢኻ ክትዕዘብ ትኽእል ቀሊል ቃልሲ ኣይኮነን ተኻይዱሉ ስለዚ ነፍሲ ወከፍ ሃገር ኣብቲ ጉባኤ እንታይ ተባሂሉ ካብቲ ጉባኤ እንታይ ተወሲኑ ተመሊሳ ውሽጢ እቲ ዓመት እንዳካየደት ዓመት ጉባኤታት እንዳተኻየደ እንዳተገምገመ ነቲ ዝያዳ ኤርትራዊ ኣብ ስደት ዝነበረ ብፍላይ ካብ ሰብዓታት እንዳሓርካ ብዙሕ ስደት እውን ስለ ዝነበረ ምስቲ ናይ መግዛእታዊ ዝነበረ ኩነታት ነዚ ምንቕቓሕን ምውዳብን ክግበረሉ ተባሂሉ እቲ ቃልስታት ተካይድ ነይሩ ማለት እዩ ሽደን ክለዓል ክምርጭ ሓኒኑ ነርክቦ ንዛሪ እንግዳኣነ ኩኖ ሎሚ ዘይከተተ ኮታ ዘይበከተ ታሪክ ኣልቦ እዩ ደው ከም ዝሞተ ሓሊብ ኣልቦ እዩ ዝኣንሰሰ ኣይጎምድና ቅጫ ዝሓረሰ ሽደን ክለዓል ክምርጭ ሓኒኑ ነርክቦ ንዛሪ እንግዳኣነ ኩኖ ሎሚ ዘይከተተ ኮታ ዘይበከተ ታሪክ ኣልቦ እዩ ደው ከም ዝሞተ ሓሊብ ኣልቦ እዩ ዝኣንሰሰ ኣይጎምድና ቅጫ